يا كله حجي بزعبا او بستمد فورم نخرج إحنا أبزي زريكم كانتاي بزعبا بستمد ها adjective كم يقرأنا نقلص den ني مولادة ستوغان den ني مولادة ستوغان اتحدث زتقبت ጎጆ ተሐዳስ ዝተቀበአት ጎጆ ሕጂ አየንቲ ብዛዕባ መን ምዃኑ ስፔሲፊክ ንዛረባልና ማለት እዩ። እታ ሓዳስ ዝተቀበአት ጎጆ እንድሕሪልና ካልኦት ምሳ ሓድሽ ዝተቀበአ የለዋን ማለት እዩ። ስለዚ እቲ ቀዳማይ አካልን እቲ ካልኣይ አካልን ብዛዕባ ምንታይ ይዛረቡ ከም ዘለው ተረዲኦም አሉ ክልቲኦም ማለት እዩ። ዴት ኒ ሞላደ ሁሰት ሕጂ ኣብዚ ደን ተጠቅምና ዘለና ንምንታይ ኢና ستوغان ان ستوغا ስለዝኾነ ደን ኒ ሞላደ ስቱጋን ኢልና ሓቂሮ ኣብዚ ካኒ ኤት ሁስ ኤት ኦርድ ስለዝኾነ ዴት ንጥቀም ዴት ኒ ሞላደ ሁሴት እዚ ሁሴት ኦክ ስቱጋን ግን ኣብ ምንታይ ኣሎ ኣብ ቤስቴምድ ፎርም ኢ ቤስቴምድ ፎርም ኣሎ እዚ ኣብ ሓደ ውሱን ቅርፂ ሒዙ እዚ ኤን ስቱጋ ስቱጋን ካኒ ቤስቴምድ ፎርም ኮይኑ ማለት እዩ ሁሴት ኤት ሁስ ሁሰት ካኒ ኢ ቤስቴምድ ፎርም ኮይኑ ማለት ስለዚህ ዴት ኒ ሞላደ ሁሰት ኤት ሁስ እንታይ ወሲዳ ዴት ኤን ስቱጋ ደን ስለዚህ ደን ንምንታይና ንጥቀመሉ ኒ ኤን ኦርድ ዴት ካኒ ኒ ኤት ኦርድ ስለዚህ እታ ሓዳስ ዝተቀበአት ገዛ ንብላልና ማለት እዩ ዶም ኒ ሞላደ ሁሰን ኤለር ዶም ኒ ሞላደ ስትጉርና ሕጂ ኣብዚ ዶም ንብዙሓት ምዃኑ ዶም ገሊጽና ኣለና ዶም እቶም ማለት እዩ ኒ ሞላደ ኣብ ኩሉ ሓደ ዓይነት ኒ ሞላደ ደሎ ኣጀክቲቭ ናትና ማለት እዩ ሁሰን ግን ንብዙሓት ስለ ዝኾነ ኤት ሁስ ሁሰት ሁስ ሁሰን ኣብቲ ሱብስታንቲቭ ክንምሃር ከለና ርኢና ሓቂሮ ስለዚ እዚ ፕሉራል ኮይኑ ኢ ቤስቴምድ ፎርም ተጻሒፉሉ ዘሎ ማለት እዩ ኢ ቤስቴምድ ፎርም ፕሉራል እዩ ቤስቴምድ ከዓ እዚ ከማን ከምኡ ፕሉራል ግን ከዓ ኢ ቤስቴምድ ፎርም ተጻሒፉሉ ስለዚ እንታይ ኢና ንብል ዘለና እቶም ሓደሽቲ ዝተቀብኡ ኣባይቲ ወይ ድማ ጎጆታት ንብለልና ማለት እዩ ደንሃር ኒያ ቢለን እዛ ሓዳስ መኪና እዚኣ يملكت لالخو مالتي ويدما كوم اختبل كلها تملكت لالخا إزيا حداس مكينة زيا ويدما إذا حداس مكينة زيا تنهار نيا بيلن إذا حداس مكينة زيا تبلا لها مالتي تهار نيا حسد تهار نيا حسد إذا حداس بيت ويدما إذا حداس جزا إزيا نبلا لنا هجي إذا نتايلو أو I mean إذا أب بيست يعمل فورمالا وسن استوسنه ቅርጽ ሒዝሎ ኣብዚ ጋ ዴት ተጠቅምና ኣለና ማለት እዩ ኣብዚ ግን ወላ ሓንቲ ዝተቀየረ የለና ኣብዚ ኒያ ዝብል ኩሉ ግዜ as it is ከም ዘሎ ኢና ንጽሕፎ ኣብ ፕሉራል ይኹን ኣብ ሲንጉላር ይኹን ማለት እዩ ዶም ሃር ኒያ ቢላርና ኤለር ዶም ሃር ኒያ ሁሴን እጂ እዘን ሓደስቲ መካይን እዚኣተን ንብለና ማለት እዩ እዘን ሓደስቲ መካይን እዚኣተን ወይ ድማ እዘን ሓደስቲ ኣባይቲ ወይ ድማ ሓደስቲ ገዛውቲ እዚኣተን ንብለና ማለት እዩ ስለዚ እንዳመልከትና ወይ ድማ እንዳርኣና ክንዛረብ ከልና ደንሃር ንብለና ማለት እዩ እዚኦም ካኒ ኣብ ምንታሎ ቤስቴምድ ፕሉራል ፎርም ቤስቴምድ ኮይኑ ግን ኣብ ውስን ቅርጽ ሒዞም ኣለዉ ቤስቴምድ ፕሉራል ፎርም ኣዝን ተሪና ኻ ሚን ኒያ ቡክ እተሐዳስ መጽሐፈይ ሕጂ ብዛዕባ ሲንጉላር ንዛረብ ዘለና ግን ኤንዶ ናይ ዋንነት ቅጽል ኢልና ንጽኦ ሚን ኒያ ቡክ እዚኣ ወይ ድማ እታ ሓዳስ መጽሐፈይ ኣበይ ዘላ ወይ ደኖ ግን እንታይ እታ ሓዳስ መጽሐፈይ ብዛዕባ ሓዳስ መጽሐፍ ka ክዛረብ ደሊ ኻላ ሚን ኒያ ቡክ እታ ሓዳስ መጽሐፈይ ሚት ኒያ ሁስ እታ ሓዳስ ገዛይ ወይ ድማ እታ ሓዳስ ቤተይ ሚና ኒያ ቡከር ወይ ድማ ሚና ኒያ ሁስ እተን ሓደስቲ መጽሐፍተ ወይ ድማ እተን ሓደስቲ ገዛውተይ ንብላልና ሕጂ ኣብዚ ስፔሲፊክሊ ብዛዕባ ኣየናይ ገዛ ወይ ድማ ብዛዕባ ኣየናይ ጎጆ ወይ ድማ ብዛዕባ ኣየናይ መጽሐፍ ወይ ብዛዕባ ኣየናይ መኪና ንዛረብ ከም ዘለና ርዱእ ነይሩ ነቲ ቀዳማይ ኣካልን ካልኣይ ኣካልን ሓቂሮ
ኣብዚ ግን እቲ ቀዳማይ ኣካል ጥራይ ድፈልጦ ብዛዕባ እንታይ ይዛረብኩም ዘሎ እቲ ካልኣይ ኣካል ሰማዒ ጥራይ ደሎ ብዛዕባ ኣየንቲ ይዛረብ ከም ዘሎ ዝፈልጦ የለን ጥራይ ብዕላል እዩ ዝፈልጦ ዘሎ ሕጂ ማለት እዩ ንኣብነት ሚን ህኒያ ቡክ እንድህልካሲ እቲ ሓዳስ መፅሓፈይ እንድህልልካሲ ይደኖ እቲ ሓዳስ መፅሓፉ እንታይ ከም ትመስል ርኢኻ ኣይትፈልጥን ኢኻ ወይ ድማ ኣብኡ ምስ የላ ማለት እዩ ብዛዕባ ሓዳስ መፅሓፍ ጥራይ ደለካ ደሎ ያ ደን ሎንገ ፖይከን እቲ ነዊሕ ወዲ ሕጂ ኣብዚ ደን ሎንገ ኩሉ ግዜ ብዛዕባ ወዲ ክንዛረብ ከለና ፖይከ ክንዛረብ እንድሕዳ ኮይና ብዛዕባ ወዲ ማለት እዩ ናር ቪፕሮታር ኦም ኤን ፖይከ ነዊሕ እንድሕዳ ክንብል ኮይና ደን ሎንግ ደይኮና ንብል ደን ሎንገ ኤን ውስኸሉ ማለት እዩ ብዛዕባ ሰብኣይ ንዛረብ እንድሕዳ ኮይና ኸኒ ደን ሁከ እቲ ዝሓመመ ደን ሁከ ማነን ደን ሁካ ወይ ድማ ኣብዚ ደንያ ንጥቀም ፀሒና ከይዶ ንያ ንጥቀም ፀሒና ንያ ኣብዚ ግን ንያ ዘይኮና ንጥቀም ኣብዚ ወይ ድማ ሎንጋ ዘይኮና ንጥቀም ሎንገ ኣብዚ ሁካ ዘይኮና ንጥቀም ደን ሁከ ማነን እቲ ዝሓመመ ሰብኣይ ንብል ማለት እዩ yes